ክልና ሓዋርያ ኣገልግሎት ከብሮም ትምህርቲ ሳልሳይ ዝያዝተምሃር ክሰኒ እግዚኣብሔር መስገን ብምሕረት ኣምላኽ ዝፀቂ ኣምላኽ ከዓ ኣብዚ ዘብፅሓና እግዚኣብሔር ክብርኖር ይኹን። እግዚኣብሔር ይመስገን። ካብቲ ዝተምሃርኩ ከዓ እግዚኣብሔር ይመስገን። ፀጋን ሕግን ኣብ ዝብል ቅድሚ ሕጂ ብዙሕ ዘይረሓደ ነገር ንሪ ኣብዚ ናይ ቀመር ባለምሓ ትምህርቲ ምስኣታሙ ኣብ ዝተምሃሩ ድንክብለን ኣምላኽ ብደገፍ ኣምላኽ ዝፀቂ ኣምላኽ ከ ፀጋ ማለት እምነት ብክርስቶስ ዝተገብረልካ ብንድማ ኣብኡ ብምዕራፍ እግዚኣብሔር ይመስገን። ፀጋ ማለት ምሕረት፣ ፍቅሪ፣ ለዋት ናይ ክርስቶስ ምርዳእ ምእማን ማለት ከምዝኾነ እግዚኣብሔር ይመስገን። ብናትካ ሓንቲ ነገር ዘይረኦኑ ብክርስቶስ ኩሉ ዝተገበርካ ፈይጥካ ምእማ እግዚኣብሔር ይመስገን። ካልእ ክብሪ ንመይታ የሱስ ክርስቶስ ይኹን። ቃል ኣምላኽ ኣዝሪ ብዛዕባ ዝቃል ኣምላኽ ህዝቢ ኣምላኽ ኩሎም ትሰምዑ ዘበልኩ ክብሪ ንመይታ የሱስ ክርስቶስ ይኹን። ቃል ኣምላኽ ዝመፅሎምሲ መላእኽቲ እዮም ገዛእቲ እዮም ኣዝርን ንሕና ኣብ እግዚኣብሔር ይመስገን። ምክንያቱ ቅድሚ ሕጂ ነዚ ትምህርቲ እዚ ሰይጣን ብከርብ ዘርእየና ነይሩ። ምክንያቱ ናእሽቶ ኣማልኽቲ እዮም ዝብሉ ከምዚኦም እንዳብሉ ከይኣትናዮ ከለና ነቲ ሓቂ ዝኾነ ከይኒ ርዳእ ኢሉ ብዝተፈላለየ ገሩ የክልክለና ክብሪ ንኣምላኽ በዝና ሕውር ሕነሽ ዝተኸደ በዝና ኪሮ ዓለምለካዊ ተኸደ ትምህርቲ ግን ካብ ኣምላኽ ዝመፀሎምሲ ኣብ ኩሉ ኩነታት ገዛእቲ ማለት እዩ ዘሸግረካ ኣብ ርእሲ ሕማ ኣብ ርእሲ ትኽል ኣብ ርእሱ ኩሉ ቃል እግዚኣብሔር ንኣምነት ከምበዓል ኣብርሃ ነብርሃምሲ ቃል ኣምላኽ ምስ መፀሉ ነቲ ቃል ኣምላኽ ምስኣመለ ካትስነብሩ ከምዝወፀ ከምተዓዘዝ ብእምነት ከምተዓዘዝ ኣብርሱ ኩሉ ገዛ ከምዝኾነ ንምልክት ከምዝኾነ እግዚኣብሔር ኩሎም ኣብ መፅሓፍ ርስ በዓል ኣቋም በዓል ሙሴ እግዚኣብሔር መስገን ነቲ ቃል ኣምላኽ ምስ ኣምኖ ገዛኢት ከም ዝኾነ ክብርን ወይታ የሱስ ክርስቶስ ይኹን። በዚ ነገር ዝርድኤትካ ኣነ እግዚኣብሔር መስገን ተረድአን ተማሂረን ኣለ። ስለዚ እግዚኣብሔር መስገን ኣብቱ ፕሊስ ረጃክ ነሩ እዚ ዓለምለኻዊ ሓዋርያዊ ኬብሮ ትምህርቲ ፕሊስ ከይሓፈኩ በጃኹ በጃኹ ተማሃሩ ብእውን ሓቂ ቃል ኣምላኻዊ እዩ ዘሎ ሓቂ ፈቲ በተለይ ሓዋርያ ሓደሽን ብናይ ፀጋ እግዚኣብሔር ዝተመለሰት እዩ። ሰይጣን ዝበለኩም ኣይትስምዑ፣ ኩነታት ዝበለኩም ኣይትስምዑ። እዚ ሰብዚ ናይ ኣምላኽ ሰብ እዩ። ብርግፅ ኣብ ውሽጡ ብናይ ፀጋ ኣምላኽ ዝመሪ ንክርስቶ ጥራይ ዘርኢ እዩ። ፀጋ ጥራይ ዝመሪ ናብ ካልእ ናብ ሕጊ ናብ ገረና ደቀ ናብ ፀጋ እዩ። ስለዚ ነዚ ትምህርቲ እዚ ከይሓፈኩም ፕሊዝ በጃኹ ለኩም ምሕረት ኣምላኽ ይልመናኩም ኣለኹ። ፕሊስ ዘኣነ ዝረዳእኩ ክፍሉ እግዚኣብሔር መስገን ኣምላኽ ካ ክረዳእኩም እዩ። ክብሪ ንጎይታ ኢየሱስ ክርስቶስ ይኹን። ሃለሉያ የሱስ ክርስቶስ ማለት ብምን ዘብኣተ ምሱ እያሙ ሰላም ጎይታ የሱስ ክርስቶስ መዓልኩም ሓውኩም ሓወስ እስያስ ካብ ሂስቶን ቴክሳስ ሂወትካ ዝልውጥ ናብ ክርስቶስ ዘጠምት ኣሚቕ ትምህርቲ መፅሓፍ ቅዱስ ኬብሮን ክትምሃሩ እትደልዩ ብክልተ መገዲ ትምህርቲ ክትከታተሉ ትኽእሉ። እቲ ቀዳማይ ብመገዲ ኢሜይል ናብ ኬብሮን ሚኒስትሪ ስኩል ኣት ጂሜል ዳት ኮም ናይ ምምሃር ድልየትኩም ምስ ላኣኩም ብድምፅን ፅሑፉን ዝተዳለወ ትምህርቲ ናብ ኢሜይልኩም ይስደደልኩም። እቲ ካልኣይ ብመገዲ ድሕረ ገጽ ኬብሮን ሚኒስትሪ ዳት ኮም ኣትኹም ብምምዝጋብ ክትምሃሩ ትኽእሉ። ንዝበለፀ ሓበሬታ ኣብ እስክሪን ዘሎ ቴሌፎናት ደውሉልና። በዚ ኣገልግሎት ዝተባረኽኩም እሞ ሓቢርኩም ብምድጋፍ ንዚ ኣገልግሎት ክትዓዩ ማለት ፓርትነርሽፕ ክትኮኑ እትደልዩ ኣብ ኬብሮን ፓርትነርሽፕ ኣት ጂሜል ዳት ኮም ፀሓፉልና ወይ ከዓ ብዘን ቴሌፎናት ተወቀሱና። ብሃዋርያ ሓነሽም ተዳልዩ ዝልቅቕ ቪድዮታት ብኣግኡ መታን ክመጻኩም ነዛ ቀያሕ ሳንዱቕ ወይ ነዛ ደወል ጠውቑ።